እዚ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎም ረቡዕ 24 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። መደባት ሚኒስትሪ ዕዮን ማሕበራዊ ድሕነትን ንኽዕወት ውህደት ናይ ስራሕ መሻርክቲ ክዓዝዝ ሚኒስተር ጀነራል ጸዊዓ። ባይቶ ዞባ ጋሽ ባርካ መበል 21 ስሩዕ ኣኼብኡ ኣብ ባረንቱ ኣቃኒዑ። ሃኮስኤ ዓቕምታት ደቂ ኣንስትዮ ንምጉልባት ዝዓለመ ስልጠና ኣብ ከረን ወዲቡ። ግብጺ ተግባራውነት ናይቲ ትካል ኒውክሌሳዊ ጸዓት ንምህናጽ ምስ ሩስያ ዝኸተመቶ ውዕል ከም ተጀመረ ገሊጻ። ኔቶ ኣባላቱ ናብ ዩክሬን ንዝለኣኾ ኣጽዋር ንምትካእ ዘኽእል ስምምዕ ምስ ኩባንያታት ጀርመንን ፈረንሳን ከቲሙ። ኣብ ኤውሮጳ ኣብ 2023 መልከፍቲ ንፍዮ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 46 ዕጽፊ ወሲኹ። ዝርዝራት ዜና። ጽጉማት ወገናት ተለልዮም ንክሕገዙን ጎዳእቲ ልምድታት ንክውገዱን ዝግበር ጻዕሪ ንክዕወት ውህደት ናይ ስራሕ መሻርክቲ ብሓፈሻ ምምሕዳራት ድማ ብፍላይ ክዓዝዝ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ጸዊዓ። ብ23 ጥሪ መንደፈራ ኣብ ዝተኻየደ ገምጋም ስራሕ ጨንፈር ዞባ ደቡብ ሚኒስተር ልኡል ንቆልዑን ደቂ ኣንስትዮን ዝሃስዩ ጎዳእቲ ልምድታት ንክውገዱ፣ ጽጉማትን ስንኩላንን ኣካላት ሕብረተሰብ ድማ ነብሶም ንክኽእሉ ኣተኩሮ ተዋሂቡ ይስራሕ ከም ዘሎ ብምጥቃስ፣ ትግባረ ናይዚ ስራሕን ቀጻልን መደብ ንክረጋገጽ ኣብ ንኡሳን ዞባታት ዝነጥፉ ወከልቲ ምስ ኩሎም መሻርክቲ ኣካላት ምስ መሓውር ምምሕዳራት ድማ ብፍላይ ክወሃሃዱ ኣዘኻኺራ። ኣብ ዘቕረበ ጸብጻብ ኣብ 2023 ኣብ ዞባ ደቡብ ጽጉማት ስድራ ስውኣት ንምጥያስ፣ ግዳያት HIV ኤድስ ንምሕጋዝ፣ ከምኡውን ፋይቶትን ካልኦትን ንምጥያስ ልዕሊ 1.1 ሚልዮን ናቕፋ ዝወደአ መደባት ከም ተተግበረ፣ ን1300 ጽጉማት ተማሃሮ ድማ ናውቲ ትምህርቲ ብነጻ ከም ተዓደለ ተሓቢሩ። ኣብ ምእላይ ስድራ ስውኣት ብዘይካቲ ብስሩዕ ዝኽፈል ደበስ ን1487 ጽጉማት ስድራ ቤታት ልዕሊ 6 ሚልዮን ናቕፋ ከም ተዋህበ፣ ን1481 ተኣለይቲ ስንኩላን ድማ ንደሞዝን ንሕክምናን ልዕሊ 17 ሚልዮን ናቕፋ ከም እተኸፍለ ተነጺሩ። ሓላፊ ጨንፈር ዞባ ደቡብ ኣቶ ሃይለ ገብረ ሚካኤል ኣብ ዘስምዖ ቃል፣ ኣብ ንኡሳን ዞባታት ዝርከቡ ወከልቲ ጎኒ ጎኒ እቲ ስሩዕ ስርሖም ኩነታት ናይቶም በብግዜኡ ዝተጣየሱ ወገናት ክፈልጡን ጽፉፍን ጽጹይን ሓበሬታ ክልእኹን ተላብዮም። ተሳተፍቲ ብወገኖም ሕጽረት መሳለጥያታት ብሓፈሻ ንመጎሳጎሲ ዝውዕል ናውቲ ድማ ብፍላይ ብእዋኑን ከምቲ ዝድለን ክቕረብ፣ ምዕዳል ናውቲ ትምህርቲ ንጽጉማት ተማሃሮ ዕላምኡ ንክወቅዕ ምስ ምጅማር ትምህርቲ ክትግበር፣ ተጣየስቲ ወገናት ባይታ ስራሕ ዝረኽብሉ ኩነታት ክፍጠር፣ ከምኡውን ዝኣረገ ኣብያተ ጽሕፈት ክጽገን ዝብል ርእይቶታት ኣቕሪቦም። ባይቶ ዞባ ጋሽ ባርካ ኣባላት ኣብ ትግባረ መደባት ዘለዎም ትዕዝብቲ ዘካፍሉሉን ንፈጸምቲ ኣካላት መንግስቲ ዝሕግዝ ሓሳባት ዘቕርብሉን ስሩዕ ኣኼብኡ ኣቃኒዑ። ነዚ መበል 21 ኣኼባ ዝተኸታተለ ወኪል ኤሪና ቅዳው ተወልደ ዘዳለዎ ትሕዝቶ ኣሎ፣ ኣማኑኤል ገብራይ ከቕርቦ እዩ። ባይቶ ዞባ ጋሽ ባርካ መበል 21 ስሩዕ ኣኼብኡ ብ22 ጥሪ ኣብ ባረንቱ ኣቃኒዑ። ኣቦ ወንበር ባይቶ ኣቶ ዑስማን መሓመድ ዓሊ ኣብ ዝሃቦ መግለጺ፣ ባይቶ ብመንገዲ ኣብ 16 ንኡሳን ዞባታት ዝርከቡ ኣባላቱ መደባት ጥሙር መኸተ ንምድንፋዕን ህዝቢ ዘልዕሎም ሕቶታት ምላሽ ክረኽቡን ብቐጻሊ ከም ዝሰርሕ ብምጥቃስ፣ ስሩዕ ኣኼባታት ባይቶ ድማ ኣባላት ኣብ ትግባረ መደባት ዘለዎም ትዕዝብቲ ዘካፍሉሉን ንፈጸምቲ ኣካላት መንግስቲ ዝሕግዝ ሓሳባት ዘቕርብሉን ከም ዝኾነ ገሊጾም። ባይቶ ኣብ ዝሓለፈ ስሩዕ ኣኼብኡ ዘሕለፎም ውሳኔታትን ለበዋታትን ዛጊት ብምልኣት ከም ዘይተትግበሩ ዝጠቐሰ ኣቶ ዑስማን፣ ምክትታል ትግባረ ኣቐዲሞም ዝሓለፉ ውሳኔታት፣ ምድንፋዕ ንጥፈታት ምዕቃብ ሓመድን ማይን፣ ከምኡውን ምሕያል መደባት ጥሙር መኸተ ኣብ 2024 ቀዳምነት ዝወሃቦም ዕማማት ከም ዝኾኑ ብምሕባር፣ ተሳትፎ ህዝቢ ንምዕባይ ኣባላት ባይቶ ኣበርቲዖም ክሰርሑ ኣተሓሳሲቦም። ተሳተፍቲ ብወገኖም፣ መስመራት ረሳሕ ፈሳሲ ከተማ ኣቑርደት ፍታሕ ክናደየሉ፣ ሕጽረታት ኮማዊ ሆስፒታል ጎልጅ ክማላእ፣ መኸተ ኣንበጣ ገረብ ብኣጋ ክፍትሓሉ፣ ሽግር ስተ ማይ ዓድታት ቆላሕታ ክግበረሉ፣ መቕርሐ ትራክተራት መንግስቲ ካብ ሕጂ ክሕሰበሉ ዝብልን ካልእን ርእይቶታት ኣቕሪቦም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ኣባላት ባይቶ ትግባረ መደባት ልምዓት ብሓፈሻ ብባይቶ ዝሓለፉ ውሳኔታትን ለበዋታትን ድማ ብፍላይ ብዕቱብ ክከታተሉን ዝረኣዩ ጉድለታት ንምእራም እዋናዊ ሓበሬታ ናብ ዝምልከቶ ኣካል ከመሓላልፉ ብምዝኽኻር፣ ንኣፍራይነት ዘዕንቅፉ ተርእዮታት ንምውጋድን ከምኡ ተሳትፎ ኣብ ዝውጠኑ መደባት ንምድንፋዕን ተራ ኣባላት ባይቶ ክሕይል ኣተሓሳሲቦም። ኣብቲ ኣጋጣሚ ሚኒስተር ፍትሒ ፈውዚ ሃሽም ብዛዕባ እቲ ኣብ 2024 ክንዩን ክትግበር ተወጢኑ ዘሎ ኣብ ምምዕባል ስርዓተ ፍርዲ ብሓፈሻ ኣብ መስርሕ ትግባረ ምቋም ትካላት ፍትሕን ኣገዳስነት ሽምግልናን ዕርቅን ድማ ብፍላይ ዘተኮረ መብርሂ ሂባ። ከም ዘማእከለ ምጽፋፍ ሕግታት፣ ምምዕባል ሰብኣውን ትካላውን ዓቕምታት ከምኡውን ምሕያል ውዳቤ ብቐጻሊ ክስራሐሎም ዝጸንሑ ዓበይቲ መደባት ምዃኖም ዝጠቐሰት ሚኒስተር ፈውዝያ፣ ሕግታት ንሕብረተሰብ ዝመስሉን ዝውክሉን ክኾኑን ምስ እዋናዊ መድረኻት ከም ዝሳነዩ ንምግባር እውን ቀጻሊ ጻዕሪ ከም ዝካየድ፣ ንጡፍን ኣድማዕን ተሳትፎ ህዝቢ ንምርግጋጽ ድማ ሰፊሕ ዝርግሐን ቅርጡው ኣወዳድባን ተዳልዩ ከም ዘሎ ብምጥቃስ፣ ሽምግልናን ዕርቅን ትካላዊ ንምግባሩ ብደረጃ ሃገር ኣብ 755 ምምሕዳራት ከባቢ ኣካላት ሽምግልና ዕርቂ ክቆማ ምዃነን ኣረዲኣ። ሃገራዊ ኮንፈደሬሽን ሰራሕተኛታት ኤርትራ ተራን ኣበርክቶን ደቂ ኣንስትዮ ኣብ ቦታ ስራሕ ንምብራኽ ዝሕግዝ ስልጠና ብ22 23 ጥሪ ኣብ ከተማ ከረን ወዲቡ። እቲ 30 ወከልቲ ደቂ ኣንስትዮ ዝተሳተፍዎ ስልጠና ኣምራት ጾታዊ ምዕሩይነትን መሪሕነትን፣ ሕግን ደቂ ኣንስትዮን ከምኡውን ነብሰ ምፍላጥን ምምዕባልን ዝብሉ ኣርእስታት ዘጠቓለለ እዩ ነይሩ። ኣብ ሃገራዊ ኮንፈደሬሽን ሰራሕተኛታት ሓላፊት ክፍሊ ደቂ ኣንስትዮ ወይዘሮ ደሃብ መብራህቱ ብዝሃበቶ ቃል፣ ኣብ 2023 ምዕሩይ ተሳታፍነት ደቂ ኣንስትዮ ቦታ ስራሕ ዝምልከት መጽናዕቲ ከም ተኻየደ፣ በዚ መሰረት ድማ ኣብ ኩለን ዞባታት ኣብ ምብራኽ ንቕሓት ዘተኮረ ጎስጓሳት ክካየድ ምጽንሑ ብምጥቃስ፣ ኣብዚ ዓመት እዚ ንዕኡ ዝሕግዝ ስልጠናታት ከም ዝካየድ ኣፍሊጣ። ኣብ ስልጠና ዝተሳተፋ ደቂ ኣንስትዮ ሰራሕተኛታት ብወገነን፣ ከም ዝኣመሰለ ስልጠናታት ኣብ ኩሉ ንጥፈታተን እወታዊ ተራ ስለ ዘለዎ ብቐጻሊ ክወሃብን ተሳታፍነት ክሰፍሕን ተላብየን። ክፍሊ ደቂ ኣንስትዮ ሰራሕተኛታት ምስ ምቋም ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ 1964 ዝቖመ ክፍሊ ኮይኑ፣ ኣብ ሓሙሽተ ፌደሬሽናት ተጠርኒፈን ዝሰርሓ ደቂ ኣንስትዮ ብምጥርናፍ ንቕሓተን ንምብራኽ ዝዓለመ ንጥፈታት የካይድ። ኣብ ንኡስ ዞባ ፎሮ እናማዕበለን እናሰፍሐን ዝመጸ መሰረታዊ ማሕበራዊ ኣገልግሎታት ኣብ መነባብሮ ህዝቢ መስተርሆ ከም ዝፈጠረ ተሓቢሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ነማርያም ንኤሪና ኣብ ዝሃቦ ሓበሬታ፣ መሰረታዊ ማሕበራዊ ኣገልግሎታት ክሳብ እቲ ዝረሓቐ ከባቢ ንምብጻሕ ዝግበር ዘሎ ጻዕሪ ብሓፈሻ፣ ምውዳድ ትካላት ትምህርቲ፣ ጥዕና፣ መጓዓዝያ፣ መራኸቢታትን ድማ ብፍላይ ኣብ ምጥርናፍ ዓድታት ኣበርክቶ ይገብር ከም ዘሎ ኣረዲኦም። ኣብ 14 ምምሕዳራት ከባቢ ካብ ዝተሃንጻ ኣስታት 46 ኣብያተ ትምህርቲ 33 ሚእታዊት ኣብ ዝሓለፈ 10 ዓመታት ዝተኸፍታ ምዃነን ብምግላጽ፣ ጎኒ ጎኒ ዝርግሐ ኣብያተ ትምህርቲ ንቕሓት ሕብረተሰብ ኣብ ትምህርቲ ንምብራኽ እውን ጎስጓስን ኣስተምህሮታትን ከም ዝካየድ ኣረዲኦም። ኣብ ኣገልግሎት ጥዕና ድማ ክልተ ማእከላት፣ ሰለስተ መደበራትን ኣርባዕተ ነቑጣታትን ተዋዲደን ኣገልግሎት ይህባ ከም ዘለዋ ዝጠቐሰ ኣቶ ዘርእዝጊ፣ ኣብ ምውሓስ ጥዕና ሕብረተሰብ ዝገብርዎ ዘለዉ ኣስተዋጽኦ ብቐሊል ከም ዘይጥመት ኣነጺሮም። ብዘይካዚ መስመር ዓዲ ቀይሕ ፎሮ ኣብ ማሕበራዊ ቁጠባዊ ንጥፈታት እቲ ከባቢ ዓቢ ተራ ከም ዘለዎ ኣብሪሁ። ኣብ ንኡስ ዞባ ደገ ብዝካየድ ቀጻሊ ጎስጓሳትን ኣስተምህሮታትን ንቕሓት ሕብረተሰብ ኣብ ተጠቃምነት ትካላት ማሕበራዊ ኣገልግሎት ብሓፈሻ ኣብ ትካላት ጥዕናን ትምህርትን ድማ ብፍላይ ብዝምስገን ደረጃ ከም ዝበረኸ ተገሊጹ። መሰረት ጸብጻባት ምምሕዳር እቲ ንኡስ ዞባ ኣብ 2023 ቁጽሪ ተሳታፍነት ተምሃሮ ብሓፈሻ ብ17 ሚእታዊት፣ ቁጽሪ ደቂ ኣንስትዮ ድማ ብ38 ሚእታዊት ከም ዝዓበየ በሪሁ። ኣብ መዳይ ጥዕና ድማ ቁጽሪ ናይተን ስሩዕ ክትትል ዝገብራ ነፍሰ ጡራት ብ10 ሚእታዊት ክውስኽ እንከሎ፣ ኣብ ትካል ጥዕና ናይ ዝሓርሳ ቁጽሪ ናብ 78 ሚእታዊት፣ ሸፈነ ክታበት ድማ ናብ 100 ሚእታዊት ከም ዝደየበ ተገሊጹ። ኣመሓዳሪ ንኡስ ዞባ ደገ ኣቶ ኣህመድ ኤላ ኣብ ዝሃቦ ቃል፣ ምስ ዝተፈላለያ ኣካላት ተወሃሂዶም ንቕሓት ሕብረተሰብ ኣብ ተሳታፍነትን ተጠቃምነትን ትካላት ማሕበራዊ ኣገልግሎት ንምዕባይ ዘካየድዎ ጻዕሪ ኣተባባዒ ውጽኢት ከም ተረኽቦ ብምጥቃስ፣ መደባት ምዕቃብ ሓመድን ማይን ነቕልን ብሰፊሑ ከም ዝድፈኣሉ ገሊጹ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ግብጺ ተግባራውነት ናይቲ ትካል ኒውክሌሳዊ ጸዓት ምህናጽ ኣብ 2015 ምስ ሩስያ ዝኸተመቶ ውዕል ትማሊ 23 ጥሪ ብወግዒ ከም ተጀመረ ኣፍሊጣ። ነዚ ናይ ምንባር እምነ መሰረት ስነ ስርዓት ፕረዚደንት ቭላድሚር ፑቲንን ፕረዚደንት ዓብደልፈታሕ ኣልሲስን ብማንዛ ከም ዘበገስዎ ተቓሊሑ። ኣብቲ ኣጋጣሚ ፕረዚደንት ኣልሲሲ፣ እቲ ትካል ነቲ ብቐጻሊ ዝዓቢ ዘሎ ጠለብ ጸዓት ንምውሓስ ኣበርክቶ ልዑል ኣብ ርእሲ ምዃኑ፣ ተመርኳስነት ከሰል ከም ዘጉድል ኣረዲኡ። ብዘይካዚ፣ እቲ ፕሮጀክት ኣብ መንጎ ግብጽን ሩስያን ንዘሎ ኩሉ መዳያዊ ዝምድና ንምድንፋዕ ሓጋዚ ምዃኑ ፕረዚደንት ኣልሲሲ ሓቢሩ። ኣብቲ ኣጋጣሚ ፕረዚደንታት ዓብደልፈታሕ ኣልሲሲን ቭላድሚር ፑቲንን ዝምድና ሃገራቶም ንምምዕባል ከም ዝሰርሑ ኣረጋጊጾም። ኣብቲ ዝርርብ ሩስያ ኣብ ከባቢ መትረብ ስዌዝ ኢንዱስትርያዊ ዞባ ክትምስርት ከም እትኽእል ተኣሚቱ። ኪዳን ሰሜን ኣትላንቲክ ኔቶ ኣባላቱ ናብ ዩክሬን ዝለኣኾ ኣጽዋር ንምትካእ ዝኽእል ስምምዕ ምስ ኩባንያታት ጀርመንን ፈረንሳን ከቲሙ። እቲ ናይ 1.2 ቢልዮን ዶላር ወታደራዊ ውዕል ልዕሊ 220,000 ተተኮስቲ ንምፍራይ ዘኽእል ምዃኑ ጸሓፊ እቲ ኪዳን ጀንስ ስቶልተንበርግ ብ23 ጥሪ ገሊጹ። ዝበዝሐ ካብቲ ዝፈሪ ተተኮስቲ ናብ ቤልጅየም፣ ስጳኛን ሊትዌንያን፣ ዝተረፈ ድማ ብቐጥታ ናብ ዩክሬን ከም ዝለኣኽ ተፈሊጡ ኣሎ። እቲ ወታደራዊ ስምምዕ ኣብ 2025 ተግባራዊ ክኸውን ትጽቢት ይግበር። ይኹን እምበር፣ እቲ ክፈሪ ዝበሃል ዘሎ ተተኮስቲ ኣብ ልዕሊ ኣባል ሃገራት ፈጢሩ ንዘሎ ናይ ኣጽዋር ሃጓፍ ከማልእ ከም ዘይክእል ወታደራውያን ክኢላታት ይጠቕሱ። ኣባላት ኔቶ ናብ ዩክሬን ክልእኽኦ ብዝጸንሓ ብዝሒ ዘለዎ ኣጽዋርን ተተኮስትን መኽዘነን ከም ተጓሕጓሐ እዩ ዝግለጽ። በቲ ሳዕቤን ዝተቖጥዓ ገለ ኣባል ሃገራት ናብ ዩክሬን ኣጽዋር ከም ዘይልእኻ ክገልጻ ጀሚረን ምህላወን ጸብጻባት የረድኡ። ንሩስያ ንምህሳይ ዝተኣልመ ኲናት ዩክሬን ኣብ ልዕሊ ሃገራት ምዕራብ ከቢድ ቁጠባውን ወታደራውን ቅልውላው የስዕብ ከም ዘሎ ክኢላታት ይሕብሩ። ኣብ ኤውሮጳ ኣብ 2023 መጠን መልከፍቲ ኒፍዮ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 46 ዕጽፊ ከም ዝወሰኸ ጸብጻባት ሓቢሮም። ኣብታ ኣህጉር ኣብ 2022 ኣስታት 900 ዝነበረ መልከፍቲ ናይቲ ሕማም ኣብ 2023 ናብ ልዕሊ 42,000 ከም ዝዓረገ እዮም እቶም ጸብጻባት ዝገልጹ። ኣብ ኤውሮጳ ካብ ወርሒ ጥሪ ክሳብ ወርሒ ጥቅምቲ 2023 ጥራይ ልዕሊ 20,000 ቆልዑ በቲ ሕማም ከም ተለኽፉ እዩ ዝጥቀስ። ለበዳ ኮሮና ቫይረስ ድሕሪ ምኽሳቱ ካልኦት ተላባዕቲ ሕማማት ንምግታእ ዝካየድ ዝነበረ ወፍሪ ክታበት ከም ዝተሰናኸለ ዝሓበረ ውድብ ጥዕና ዓለም፣ እዚ ኣብ ለበዳ ኒፍዮ ዝተኸስተ ናህሪ ናቱ ሳዕቤን ከም ዝኾነ ኣረዲኡ። ኣብ ኤውሮጳ እቲ ኣብ ዝሓለፈ ክልተ ዓመታት ብሰንኪ ሕጽረት ክታበት ልዕሊ 1.8 ሚልዮን ቆልዑ ከም ዘይተኸትቡ እዩ እቲ ውድብ ዝገልጽ። ምንቅስቓስ ሓማስ ትማሊ 23 ጥሪ ኣብ ማእከላይ ሸነኽ ወሽመጥ ቃዛ ኣብ ዘካየዶ መጥቃዕቲ 24 ካብ ወታደራት እስራኤል ከም ዝቐተለ ተገሊጹ። እቲ ብልዕሊ ታንክ ዝተፈጸመ ናይ ቦምብ መጥቃዕቲ ሰራዊት እስራኤል ኣብ ልዕሊ ወሽመጥ ቃዛ መጥቃዕቲ ኣጋር ካብ ዝጅምር ንደሓር እቲ ዝዓበየ ሰብኣዊ ክሳራ ዘውረደ ምዃኑ ሚኒስትሪ ምክልኻል እስራኤል ሓቢሩ። ኣብ ወሽመጥ ቃዛ ኣብ ልዕሊ ሰራዊት እስራኤል ዛጊት ብንጹር ዘይተገልጸ ከቢድ ሰብኣዊ ክሳራታት ይወርድ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። እስራኤል ኣብ ልዕሊ ምንቅስቓስ ሓማስ ዝጀመረቶ ወታደራዊ ስርሒት ኣብ ሓጺር ግዜ ከም ዘይትዕወተሉ ክኢላታት ክእምቱ ጸኒሖም እዮም። ቀንዲ ግዳያት ናይቲ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ሰለማውያን ሰባት ምዃኖም ይፍለጥ። በቲ ካብ 7 ጥቅምቲ ዝቕጽል ዘሎ ደብዳብን ስርሒት ኣጋር ሰራዊትን ዛጊት ልዕሊ 25,000 በርጌስ ፍልስጤማውያን ከም እተቐትሉ ጸብጻባት የረድኡ። ኢራን ብውሽጣዊ ዓቕማ ዘማዕበለተን ብርክት ዝበላ ዝተራቐቓ ሰብ ኣልቦ ናይ ውግእ ነፈርቲ ናብ መሳርዕ ምክልኻላ ከም ዝጸንበረት ገሊጻ። እተን ነፈርቲ ብስለያን ኮለላን ከምኡ እውን ኣብ ውግእ ዘለወን ተራ ዛጊት ኣብ ኢራን ካብ ዝፈረያ ተመሳሰልቲ ነፈርቲ ዝሓሸ ምዃኑ ኣዘዝቲ ሓለዋ ሰውራ ኢራን ሓቢሮም። በዚ ድማ ምድንፋዕ መሳርዕ ሓይልታት ኣየር፣ ምድርን ባሕርን ዝህልወን ኣበርክቶ ልዑል ምዃኑ እቶም ኣዘዝቲ ኣፍሊጦም። እተን ዘመናውያን ነፈርቲ ብቐጥታ ኣብ ኣገልግሎት ከም እተዋፈራ እዩ ዝግለጽ ዘሎ። ኢራን ወታደራዊ ዓቕማ ንምድንፋዕ ብሓፈሻ ስግኣት ግዳማውያን ሓይልታት ንምምካት ድማ ብፍላይ ዝተራቐቐ ወታደራዊ ንዋት ከተማዕብል ከም ዝጸንሐት ጸብጻባት የረድኡ። ከም ኣካል ናይቲ ወታደራዊ ገስጋስ ልዕሊ ፍጥነት ድምጺ ዝውንጨፍ ሚሳይላት ኣብ ዕጥቃ ጸንቢራ ከም ዘላ እቶም ጸብጻባት ብተወሳኺ ይሕብሩ። ዘይቅርዑይ ፖሊሲታት ሃገራት ምዕራብ ብቐንዱ ከኣ ናይ ኣሜሪካ ጠንቂ ምምዕባልን ምፍራይን ኣጽዋር ይኸውን ከም ዘሎ ናይ ቀረባ ተዓዘብቲ ይገልጹ። ሩስያን ኣሜሪካዊ ኩባንያ መፍረ ኤሌክትሮኒካዊ ኣቕሑ ኣፕል ብክሲ ምጥሓስ ሕግን ምጉዳል እምነትን 1.2 ቢልዮን ሩብል መቕጻዕቲ ፈሪዳቶ። እቲ ኩባንያ ዕዳጋ ንምዕብላል ክሰርሕ ከም ዝጸንሐ እውን ሰብ መዚ ማእከል ምቁጽጻር መርበባት ቴክኖሎጂ ሩስያ ሓቢሮም። ሩስያ ኣቐዲማ ነቲ ኩባንያ ብተመሳሳሊ ክሲ ልዕሊ 900 ሚልዮን ሩብል ቀጺዓቶ ምንባራ ዝፍለጥ እዩ። ሓያሎ ሃገራት ንኩባንያታት ቴክኖሎጂ ኣሜሪካ ብምጥሓስ ሕጋጋትን ምጉዳል እምነትን ክቐጽዓ ምጽንሐን ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። መደባት ሚኒስትሪ ዕዮን ማሕበራዊ ድሕነትን ንኽዕወት ውህደት ናይ ስራሕ መሻርኽቲ ክዓዝዝ ሚኒስተር ልኡል ገብረኣብ ጸዊዓ። ባይቶ ዞባ ጋሽ ባርካ መበል 21 ስሩዕ ኣኼብኡ ኣብ ባረንቱ ቃኒዑ። ሃኮስኤ ዓቕምታት ደቂ ኣንስትዮ ንምጉልባት ዝዓለመ ስልጠና ኣብ ከረን ወዲቡ። ግብጺ ተግባራውነት ናይቲ ትካል ኒውክሌሳዊ ጸዓት ንምህናጽ ምስ ሩስያ ዝኸተመቶ ውዕል ከም ተጀመረ ገሊጻ። ኔቶ ኣባላቱ ናብ ዩክሬን ዝለኣኾ ኣጽዋር ንምትካእ ዝኽእል ስምምዕ ምስ ኩባንያታት ጀርመንን ፈረንሳን ከቲሙ። ኣብ ኤውሮጳ ኣብ 2023 መልከፍቲ ንፍዮ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 46 ዕጽፊ ወሲኹ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብ ተዛዚሙሎም ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ እዩ።